ሰላም፣ ከመይ ጸኒሕኩም ዝኸበርኩም ተኸታተልትና? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስታቱ። ፕሬዚደንት ጆ ባይደን ኣካታዒ ኣጽዋር ናብ ዩክሬን ንምልኣኽ ዝወሰዶ ውሳኔ ቅኑዕ ክብል ሞጊቱ። ቻይና ብጃክ ማ ዝውነን ትካል ከባቢ 1 ቢልዮን ዶላር ቀጺዓ። ብኣማኢት ዝቑጸሩ ፖሊስ ጀርመን ኣብ ማእከላይ ከተማ ጊሰን ኣብ ዝካየድ ዝነበረ ባህላዊ ፌስቲቫል ኤርትራ ህዝቢ ንምዕጋት በትርን በርበረን ተጠቂሞም ዝብሉን ካልኦት ዜናታትን ሒዝና መጺናኩም ኣለና። ሰናይ ምክትታል። ብኣማኢት ዝቑጸሩ ፖሊስ ጀርመን ኣብ ማእከላይ ከተማ ጊሰን ኣብ ዝካየድ ዝነበረ ባህላዊ ፌስቲቫል ኤርትራ ህዝቢ ንምዕጋት በትርን በርበረን ተጠቂሞም። እቶም ሰልፈኛታት እቲ በዓል ምልካዊ ስርዓት ኤርትራ ፕሮፓጋንዳዊ ልምምድ ብምባል ኣብ ጊሰን ንቕድሚት ምኻዱ ተቖጢዖም። መግለጺ ፖሊስ ትማሊ ሰንበት ንሰዓታት ዝኣክል ግጭት ከም ዝተኻየደን 26 ኣባላት ፖሊስ ከም ዝቖሰሉን ሓቢሩ። ፖሊስ ኣስታት 100 ሰባት ኣብ ትሕቲ ቀይዲ ብምእታው ኣብ ማእከል እታ ከተማ ትራፊክ ደው ከብሉ ተገዲዶም። እቲ መግለጺ ፖሊስ ሰልፈኛታት ኣብ ልዕሊ ፖሊስ ጥርሙዝን ኣእማንን ከም ዝደርበዩ፣ ንገለ መካይን ከም ዝጎድኡን ኣብ ዙርያ እቲ ፌስቲቫል ዝካየደሉ ቦታ ሓጹር ከም ዝቐደዱን ይሕብር። ኣብቲ ፌስቲቫል ተሳተፍቲ ዝጸዓና ኣውቶቡሳት እውን እምኒ ከም ዝደርበዩ እቲ መግለጺ ሓቢሩ። ኣብ ትዊተር ዝተዘርግሐ ቪድዮ ዕስለ ሰልፈኛታት ኣብቲ ከተማ ምስ ፖሊስ ኣብ ናይ ጉያ ውግእ ከም ዝተዋፈሩ ዘርኢ ይመስል። ሰበ ስልጣን እታ ከተማ ኣብ ዝሓለፈ ዓመት ተመሳሳሊ ናዕቢ ድሕሪ ምፍጣሩ ነቲ በዓል ንቕድሚት ከይቅጽል ደው ከብልዎ ፈቲኖም እኳ እንተነበሩ፣ ቤት ፍርዲ እቲ ከባቢ ግን ነቲ እገዳ ኣፍሪስዎ። ጊሰን ኣስታት 84,000 ነበርቲ ዘለዋ ኮይና፣ ካብ ፍራንክፈርት ኣብ ሜይን ንሰሜን ኣስታት 50 ኪሎ ሜትር ርሒቓ ትርከብ። እቲ ፌስቲቫል ብማእከላይ ቤት ምኽሪ ኤርትራውያን ኣብ ጀርመን ዝተዳለወ ኮይኑ፣ ምስ ኤምባሲ ኤርትራ ቅርበት ከም ዘለዎ ዝቑጸር እዩ። ኣብ ዝሓለፈ ዓመታት ጀርመን ንብዙሓት ኤርትራውያን ዕቑባ ሂባ ኣላ። ኣብ ሕብረት ኤውሮጳ ክሰፍሩ ካብ ዝደልዩ ኣፍሪቃውያን ስደተኛታት ድማ ሓደ ካብ ዝዓበዮም ጉጅለታት ይፈጥሩ። ማሕበራት ተጣበቕቲ ሰብኣዊ መሰላት ኣብ ኤርትራ ብሰበ ስልጣን ዝፍጸም ዘሎ ሰፊሕ ግህሰት ሰኒደን፣ ጽኑዕ ሳንሱር፣ ግዱድ ዕስክርናን ምስ ባርነት ዝመሳሰል ወተሃደራውን ሓዊስካ። ፕሬዚደንት ጆ ባይደን ኣካታዒ ኣጽዋር ናብ ዩክሬን ንምልኣኽ ዝወሰዶ ውሳኔ ቅኑዕ ብምባል ሞጊቱ። ፕሬዚደንት ኣሜሪካ ጆ ባይደን ኣብ መዝገብ ታሪኽ ሲቪላውያን ብምቕታል ዝፍለጥ ቦምባታት ክላስተር ንዩክሬን ንምልኣኽ ዝወሰዶ ውሳኔ ቅኑዕ ክብል ሞጊቱ። ናብቲ ውሳኔ ንምብጻሕ ብዙሕ ከም ዝወሰደሉ ዝገለጸ እቲ ፕሬዚደንት፣ ዩክሬናውያን ተተኮስቲ ምውድኦም እቲ ውሳኔ ክውስን ከም ዝደረኾ ገሊጹ። መራሒ ዩክሬን ቭላድሚር ዘለንስኪ እዋኑ ዝሓለወ ስጉምቲ ብምባል ንተግባር ባይደን ክንእዶ እንከሎ፣ ልኡኻት ሞስኮ ድማ ንውሳኔ ዋሽንግተን ኣቃጫጭ ብምባል ኮኒኖሞ። ቦምባታት ክላስተር ብ120 ሃገራት ዝተኣገደ እኳ እንተኾነ፣ ሩስያ ኮነት ዩክሬን ኣብቲ ኲናት ክጥቀማሉ ጸኒሐን ኣለዋ። ፕሬዚደንት ባይደን ብዓርቢ ምስ CNN ኣብ ዝገበሮ ቃለ መሕተት፣ ነቲ ውሳኔኡ ኣመልኪቱ ምስ መሻርኽቲ ሃገሩ ከም ዝተዘራረበሉ ገሊጹ። ኣብ ዝቕጽል ሰሙን ኣብ ሊትዌንያ ኣብ ዝካየድ ጉባኤ ኪዳን ሰሜን ኣትላንቲክ ኔቶ፣ ቀንዲ ኣጀንዳ እተን ሃገራት ዩክሬን ክትከውን እያ። ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ብዓርቢ ኣብ ዋይት ሃውስ ኣብ ዝሃቦ መግለጺ፣ ሰብ መዚ ቦምባታት ክላስተር ንሲቪላውያን ሓደጋ ክኾኑ ከም ዝኽእሉ ይግንዘብ እዮም ኢሉ። ነዚ ድማ ኢና ነዚ ኣጽዋር ናይ ምሃብ ውሳኔና ኣናዊሕናዮ ዝጸናሕና ኢሉ። ዩክሬን ዘለዋ ኣጽዋር ትውድእ ከም ዘላ ዝሓበረ ጄክ ሱሊቫን፣ ኣብዚ ኲናት ኣብ ዝኾነ እዋን ዩክሬን ብዘይ ምክልኻል ክትከውን ኣይንገድፋን ኢና ኢሉ። ቦምባታት ክላስተር ኣብ ዓለም ከቢድ ምስሕሓብ ብምልዕዓል ይፍለጡ። ቀልጢፎም ስለ ዘይፍንጀሩ ድማ ንዓመታት ኣብ መሬት ጸኒሖም ኣብ ዘይተሓስበ እዋን ብምፍንጃር ህይወት ሲቪላውያን ይቐዝፉ። ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን፣ እዞም ሕጂ ናብ ዩክሬን ዝለኣኹ ቦምባታት ክላስተር ኣሜሪካ፣ ሩስያ ኣብቲ ኲናት ካብ ዝተጠቀመትሎም ቦምባታት ክላስተር ዝያዳ ውሕስነት ዘለዎም እዮም ክብል ንጋዜጠኛታት ተዛሪቡ። ቻይና ብጃክ ማ ዝውነን ትካል ከባቢ 1 ቢልዮን ዶላር ቀጺዓ። ቻይና ኣብ ልዕሊ ብጃክ ማ ዝውነን ትካል ኣንቲ ግሩፕ ዝርከቦም ኩባንያታት ናይ ልዕሊ 1 ቢልዮን ዶላር መቕጻዕቲ ከም ዝበየነት ገሊጻ። እቶም ኩባንያታት ሕጋታት ምክልኻል ዓማዊልን ካልእን ከም ዝጠሓሱ መንግስቲ እታ ሃገር ሓቢሩ። መንግስቲ ብኦንላይን ዝፍጸም ዘሎ ክፍሊታት ኣብ ምቁጽጻር ንምሕያል ኣብ ዝንቀሳቐሰሉ ዘሎ እዋን፣ እቲ ብጃክ ማ ዝውነን ዓሌፓይ ሓደ ካብቶም ዕላማ ዝኾኑ ትካላት እዩ። እቲ ኣብ ልዕሊ ኣንቲ ግሩፕ ዝተበየነ መቕጻዕቲ ምህጋር ብዘይሕጋዊ መንገዲ ዝተረኽበ ልዕሊ 550 ሚልዮን የን ወይ ከኣ 76 ሚልዮን ዶላር ከም ዘጠቓልል እቲ ማእከላይ ባንክ ሓቢሩ። ብኣማኢት ሚልዮናት ንዝቑጸሩ ዓማዊልን ንኣሽቱ ትካላትን ልቓሕ፣ ኢንቨስትመንትን ኢንሹራንስን ዝህብ ኣንት ንመምርሒታት መቕጻዕቲ ከኽብር ምዃኑ ገሊጹ። ድሕሪ እቲ መግለጺ፣ ቀንዲ ወናኒ ኣንት ዝኾነ ኩባንያ ዓሊባባ ኣብ ኣሜሪካ ዝተመዝገበ ብርክታቱ ብ10 ሚእታዊት ክብ ክብል ተራእዩ። እዚ ኸኣ እቲ መንግስቲ ቻይና ክወስዶ ዝጸንሐ ስጉምቲ ምዝዛሙ ብምግላጹ ዝሰዓበ ምዃኑ ይግለጽ። ኣብ ዝሓለፈ ዓመታት ብሰንኪ ብዛዕባ ሓደገኛ ልቓሕን ፕረዚደንት ሺ ጂንፒን ኣብ ልዕሊ ቁጠባ ዝሓየለ ምቁጽጻር ክህሉ ጸቕጢ ይገብር ብምንባሩ ዝለዓሉ ሕቶታት ናይ ኢንቨስትመንታት መጻኢታት እቲ ቻይናውያን ኩባንያ ቴክኖሎጂ ጽልግልግ እዩ ኢሉ ነይሩ። መንግስቲ ልቓሕ ወሲድካ ምስዋርን ኣብ ብሕታዊ ጽላት ዘሎ ልቓሕ ስክፍታታቱ ድሕሪ ምግላጹ ምትንሳእ ኣንት ነቲ ብመንግስቲ ዝዕብለል ፋይናንስያዊ ባይታ እታ ሃገር ብሰፊሑ ከም ስግኣት እዩ ዝረአ። ብዘይካዚ እታ ሃገር ኣብ ዝቐረበ ዓመታት ምክልኻል ሓበሬታን ምውድዳርን ኣብ ዝኣመሰሉ ጉዳያት ናብ ትካላት ቴክኖሎጂ ዝዓለሙ ሓደሽቲ ሕጋጋት ኣተኣታትያ እያ። ኣብ 2021 ኣብ ዓሊባባ ድሕሪ ዝተኻየደ ናይ በይነ ዕብለላ ምርመራ 2.8 ቢልዮን ዶላር መቕጻዕቲ ከፊሉ እዩ። ካብ መንጎ እቶም ዝተቐጽዑ ትካላት ቻይናዊ ኩባንያ ታክሲዲድን መግቢ ዘበጻጽሕ ትካል ሞይትዋን ይርከብዎም። እቲ ብዓርቢ ዝተገልጸ መቕጻዕቲ ተቐናቓኒ ኣንት ግሩፕ ዝኾነ ቴንስት እውን ክቕጻዕ እንከሎ 415 ሚልዮን ዶላር ክኸፍል እዩ። ኣቦ መንበር ቴንስት ማ ሃውንት ኣብ ዝሃቦ መብርሂ ሕጂ መንግስቲ ናብ ምሕጋዝን ምትባዕን ኩባንያታት ክሰግር ከም ዝተስፎ ተዛሪቡ። ኣብ 1999 ንዓሊባባ ድሕሪ ምምስራት ቢልዮነር ዝኾነ መምህር ቋንቋ እንግሊዝ ነበር ጃክ ማ ኣብ ጥሪ ካብ ሓላፍነት ኣንት ግሩፕ ክወርድ እንከሎ ንነዊሕ እዋን ከይተረኣየ ጸኒሑ ኣብ መጋቢት እዩ ኣብ ቻይና ተራእዩ። ልፍንታዊ መንግስቲ ሆላንድ ንኽፈርስ ጠንቂ ዝኾነ ፖሊሲ ስደተኛታት። መንግስቲ ሆላንድ ኣብ ጉዳይ ፖሊሲ ሓተትቲ ዕቑባ ኣብ መንጎ ልፍንታውያን ውድባት ስምምዕ ክብጻሕ ብዘይምኽኣሉ ከም ዝፈረሰ ቀዳማይ ሚኒስተር ማርክ ሩተ ገሊጹ። እተን ኣርባዕተ ውድባት ብዓርቢ ኣብቲ ብሚኒስተር ሩተ ዝምራሕ ዝነበረ ዝርርብ ክሰማምዓ ኣይከኣላን። እቲ መንግስቲ ቅድሚ ዓመትን ፈረቓን ዝቖመ እኳ እንተኾነ፣ እተን ውድባት ኣብ ጉዳይ ስደት ንሓድሕደን ክጻረራ እየን ጸኒሐን። ማዕከናት ዜና ውሽጢ ዓዲ ኣብ ወርሒ ሕዳር ሓድሽ መረጻ ክካየድ ከም ዝኽእል ሓቢረን። ብሚኒስተር ሩተ ዝምራሕ ዓቃባዊ ሰልፊ VVD ኣብ ዝሓለፈ ዓመት ኣብ ማእከላት ስደተኛታት ድሕሪ ዝተራእየ ልዑል ብዝሒ ዋሕዚ ሓተትቲ ዕቑባ ክገትእ ክፍትን ጸኒሑ እዩ። መላፍንቱ ግና ነቲ መደባት ይቃወምዎ ኣለዉ። እቲ ቀዳማይ ሚኒስተር ብዓርቢ ህጹጽ ኣኼባ ካቢነ ድሕሪ ምክያድ እቲ መንግስቲ ከም ዝፈረሰ ኣረጋጊጹ። ካብ ስልጣኑ ይወርድ ብምህላዉ ዝገልጽ ደብዳበ ከኣ ቀዳም ናብ ንጉስ ዊለም ኣሌክሳንደር ከረክብ ምዃኑ ሓቢሩ። መረጻ ክሳብ ዝካየድ ግና እቶም ሚኒስተራት ስርሖም ከም ዝቕጽሉ እውን ገሊጹ። ኣብ ዝሓለፈ ዓመት ኣብ ሆላንድ ብዝሒ ሓተትቲ ዕቑባ ብልዕሊ ሓደ ሲሶ ብምውሳኽ ናብ 47,000 ክብ ክብል እንከሎ፣ ኣብ 2023 እቲ ኣሃዝ 70,000 ክበጽሕ ከም ዝኽእል ተገሊጹ ነይሩ። ሚኒስተር ሩተ ኣብዚ ሰሙን ከተግብሮ ብዝፈተነ ውጥን ናብታ ሃገር ክኣትዉ ንዝፍቀደሎም ብዝሒ ስድራ ስደተኛታት ኲናት ኣብ ወርሒ ካብ 200 ሰባት ከም ዘይዛይድ ንምግባር ዝዓለመ እዩ ነይሩ። ንኡሳን መሻርኽቲ እቲ ልፍንቲ ዝኾና ሰልፍታት ክርስትያን ዩኒየን፣ D66ን ግን ነቲ ውጥን ኣትሪሮም ተቓዊሞምዎ። ወሃቢ ቃል ክርስትያን ዩኒየን ቲም ኩይጀስተን እተን ኣርባዕተ ውድባት ብዛዕባ ስደት ኣብ ስምምዕ ክበጽሓ ከም ዘይከኣላ ብምውሳን ነቲ መንግስቲ ክፈርስ ወሲነን ኢሉ። ነታ ሃገር ንነዊሕ እዋን ቀዳማይ ሚኒስተር ኮይኑ ዘገልገለ ወዲ 56 ዓመት ሚኒስተር ሩተ ካብ 2010 ጀሚሩ እዩ ኣብ ስልጣን ጸኒሑ። እዚ ሕጂ ዘሎ ኣብ ጥሪ 2022 ስልጣን ዝሓዘ መንግስቲ እቲ ቀዳማይ ሚኒስተር ዝፈጠሮ ራብዓይ ጥምረት እዩ። ኣብታ ሃገር ከም በዓል ጊርት ዊልቨርስ PVV ዝኣመሰላ ሕሉፍ የማናውያን ሰልፍታት ይትንስኣ ብምህላወን ሚኒስተር ሩተ ከቢድ ጸቕጢ ክግበረሉ እዩ ጸኒሑ። ኣብ ወርሒ መጋቢት ኣብ ዝተኻየደ መረጻ ኣብ ላዕለዋይ ባይቶ ዝዓበየ መናብር ዝሓዘ ሰልፊ VVV ብሚኒስተር ሩተ ምስ ዝምራሕ መንግስቲ ከም ዘይሰርሕ ኣፍሊጡ እዩ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና ነዚ ነይሩ። ስለምክታልኩም ኣዚና ኢና ነመስግን። ሰላም።